بسوابات بر وقر على يشبر يبلالو زعم بباقون عشوق وقلا نحلوا كم حماسك وحلا نمسئلو عليك وادع الله دابلي بحد قالي زنب أكو دابات تقاديمو يحد كي ورق سقادن يزعل ኤርትራ ብዛዕባ ቀይሕ ባሕሪ 12 ነጥብታት ኣውፅያ እቲ ከባቢ 12 ሚእታዊት ንግዲ ዓለም ዘመሓላልፍ መስመር ቀይሕ ባሕሪ ሎሚ ካብ ተራማያዊ መስመር ማእከል መድረኽ ዓለማዊ ውድድር ቁጠባዊ ውትህድርና ኮይኑሉ ኣብ ዘሎ ግዜ ንፀቱ ቀልቢ ዘባውያን ዓለማውያን ሓይልታት ኣብ ዝስሕበሉ ኤርትራ 12 ነጥብታት ዝሓዘ ንድፊ ብዛዕባ ቀይሕ ባሕሪ ኣፍሊጣ ኣብዚ ተሃዋሲ እዋን ሓፈሻዊ ቅርጽን ጠማሪ ዘባዊ ጸጥታን ሰፊሕን ከምኡውን ንሰፊሕ ምትሕባር ዝዕድም ኣሰራርሓ ምትእታው ልዕሊ ዝኾነ እዋን ኣገዳሲ ምዃኑ ብምግላጽ ሓሳቡ ዝጀመረ ጽሑፍ እቲ ዝቐውም መካናይዝም ኣብ 3 ኣዕኑ ተኸፋፊሉ ክረአ ከም ዘለዎ ኣብሪሁ እቲ ጽሑፍ ወሲኹ እቶም 3 ኣዕኑ ናብ ሰፍሕን ጽኑዕን ግብራውን ራእይ ክሰጋገሩ እንከለዉ ኣብ 12 ነጥብታት ተኸፋፊሎም ክረኣዩ ከም ዝኽእሉ ብምብራህ መርገጽ ኤርትራ ኣብኦም ተኸፋፊሉ ክረኣዩ ከም ዝኽእሉ ኣነጺሩ ንጸጥታውን ሓፈሻውን ኣተሓዛ ጉዳይ ቀይሕ ባሕሪ ዘነጽሩ 12 ነጥብታት ዝሓዘ ንድፊ ኤርትራ ዘበርሀ እቲ ጽሑፍ ቀዳምነት ሓላፍነት ዝስከማ ወነንቲ ሃገራት ምዃነን ብምንጻር ብሓበራዊ ስምምዕ ናይ ምትሕባር ክግበር ዘኽእል ንነዊሕ እዋን ማሪታይም ንምምሕዳር ዘኽእል ግብራዊ ንድፊ ስራሕ ምዃኑ ኣረድ እቲ ጽሑፍ ቀጺሉ እዚ ንድፊ ንቐታዊ ጠንቂ ዞባዊ ዘይርጉነት ብምህድሳስ ንናይ ሃገራት ልዕላዊ ግዛኣትን ዘቤታዊ ዓቕምን ጸቒጡ ኣስሚሩሉ እቲ ጽሑፍ ወሲኹ ኣብ ክንዲ ቀይሕ ባሕሪ ንናይ ሳልሳይ ኣካል መወዳደሪ ዝኸውን ኮሪዶር ጌርካ ምፍቃድ እዚ 12 ነጥቢ ንጹር ዘላቒ መርሓ ጎደና ንመንገዲ ዞባዊ ርእሰ ምርኮሳን ሓበራዊ ምክልኻልን ነዊሕ ዝኸይድ ጥሙር ጸጥታ ዝመርሕ ምዃኑ ኣረድዩ እቲ ጽሑፍ ኣብ መወዳእታ እዘን 12 ነጥብታት ዝሓዛ ንድፊ ስራሕ ነዚ ተኣፋፊ ኮሪዶር ቀይሕ ባሕሪ ካብ ተነቃፊ ናይ ዓለማዊ ናይ ውክልና ማእከል ውድድር ናብ ናይ ገዛ ርእሱ ዘላቒ ዘባውን የርጋት ክሊ ዝልውጥ ይኽብል ኣመልኪቱ እቲ ጽሑፍ ቀጺሉ ልዕላዊ ሓላፍነት ብምሃብ ዓቕሚ ብምህናጽ ከምኡውን ውሽጣዊ ስምምዕ ናይ ምክልኻል ማሪታይም ብምግባር ንዘላቒ ንነዊሕ ዝጸንሕ ግብራዊ ርግኣት ዘኽእል ነጥብታት ከም ዝኾነ ኣነጺሩ ዝምድና ሱዳንን ኤርትራን ርጋት ቀርኒ ኣፍሪቃን ቀይሕ ባሕርን ቀርኒ ኣፍሪቃን ማእከል ጂኦፖለቲካ ምስ ስጋር ውድድር ማያዊ መስመር ኮይኑሉ ኣብ ዘሎ ግዜ ስትራቴጂካዊ ዝምድና ሱዳንን ኤርትራን ንዘባዊ ርጋትን ምሕላው ሚዛንን ዝለዓለ ግደ ዝፃወት ምዃኑ ኣምባሳደር ሱዳን ኣብ ኤርትራ ኣምባሳደር ዑስማን ኣሕመድ ዓብደልባሪ ገሊጹ ብመሰረት ታሪኻዊ ምትእሳርን ሓበራዊ ረብሓን ናይ ክልቴን ሃገራት ዝምድና ሱዳንን ኤርትራን ዝያዳ ዘባዊ ርጋት ንምፍጣር ልዑል ግደ ከም ዘለዎ ዘብርሀ እቲ ኣምባሳደር ዝምድና ክልቴን ሃገራት ንሓበራዊ ራእይ ጸጥታ ቀይሕ ባሕሪ መጻኢ ቀርኒ ኣፍሪቃን ኣገዳሲ ምዃኑ ገሊጹ ኣምባሳደር ዑስማን ኣሕመድ ዓብደልባሪ ሱዳን ንሰሜን ኣፍሪቃ ምስ ምብራቕን ምዕራብን እተራኽብ ድልድል ኮይና ከም እትውክል ብምግላጽ ገማግም ቀይሕ ባሕሪ ኣገዳስነቶም ኣብ ዝዓብየሉ ዘሎ ግዜ ምስ ዘለዋ ሰፊሕ ናይ ሕርሻ ቦታ ጸጋታት ማይን ማዕድናትን ተደሚሩ ሓዳሲት ሞተር ምዕባለ ዝዞባ ዝገብራ ይክብል ኣብሪሁ እቲ ኣምባሳደር ቀጺሉ ኤርትራ ድማ ኣብ ቀይሕ ባሕሪ ፍሉይ ጂኦፖለቲካዊ ከባቢ እትርከብ ተስፋ ዘለዋ ውድባት እትውንን ከምኡውን ዝተፈላለዩ ሃብታም ባህርያዊ ጸጋታት ዘለዋ ብምዃና ብመንገዲ ቁጠባዊ ውህደትን ፖለቲካዊ ርግኣትን ኣብ ዞባዊ ስርዓት ወሳኒ ግደ ክትጻወት ዘኽእላ ምዃኑ ኣብሪሁ በዚ ኣጠማምታ ዝምድና ሱዳንን ኤርትራን ብሰናይ ዝምድና ጎረባብቲ ሃገራት ጥራይ ክረኣይ ክእልኒ ዝበለ እቲ ኣምባሳደር ናይ ክልቴን ሃገራት ስትራቴጂካዊ ሽርክና ብጂኦግራፍ ዝቖመ ብናይ ሓባር ረብሓ ዝተደገፈ ከምኡውን ዘባዊ ጸጥታዊ ቅድመ ኩነት ዘማልኡ ብምባል ገሊጹ እቲ ኣምባሳደር ወሲኹ ዝካፈሎ ውድባት ማሕበራውን ባህላዊ ምትእስሳር ኣብ መንጎ ክልቲኡ ህዝቢ ክፈጥር ከምኡ ድማ ናይ ንግዲ ምንቅስቓስን ሰብኣዊ ርክብን ኪኖ ወግዓዊ ወይ መንግስታዊ መቓብር ናይ ሓባር ዝምድና ንምድልዳልን ማሕበራዊ ምትእስሳርን ሓበራዊ ኣገዳስነትን ከማዕበላ ዘኽኣለ ኢሉ ኣብ ዝሓለፈ ሒዳት ዓመታት ዝተረኣየ ዘባዊ ምዕባለታት ኣብ መንጎ ኤርትራን ሱዳንን ፖለቲካዊ ዝርርብ ስትራቴጂካዊ ርክብን ክኸውን ዝገበረ እዩ ዝበለ ኣምባሳደር ዑስማን ኣሕመድ ዓብደልባሪ ኣምባሳደር ሱዳን ኣብ ኤርትራ ርግኣት ሱዳን ስትራቴጂካዊ ኣገዳስነት ከም ዘለዎ ክረጋግጽ እንከሎ ብተመሳሳሊ ጸጥታን ርግኣትን ኤርትራ ኣብ ሃገራዊ ድሕነት ሱዳን ዝለዓለ ግደ ዘለዎ ኮይኑ ብምባል ገሊጹ ኣምባሳደር ዑስማን ኣሕመድ ዓብደልባሪ ስትራቴጂካዊ ዝምድና ሱዳንን ኤርትራን መድረኻዊ ተልእኾ ንኸማልእ ዝተሰገደደ ፖለቲካዊ ምርጫ ኣይኮነን ድሕር ምባል ጂኦግራፍ ተወሳሳቢ ድሌት ከምኡውን ሓድነት ዞባዊ ኣከባቢ ዝልውጥ ኢሉ ዝምድና ክልቴን ሃገራት እናሰፍሕን እናዓሞቐን ኣብ ዝኸደሉ ኸኣ ጽኑዕ ጸጥታን ርግኣትን ክፍጠር ምዕባለ ክቃላጥፍ ንናይ መጻኢ ብድሆ ክጋጥም ዝኽእል ኣዝዩ ሚዛናዊ ስርዓት ክፈጥር ዘኽእል ክኸውን ኢሉ
مفتر استراتيجيكاዊ ሽርክና ሱዳንን ኤርትራን ፖለቲካዊ ምርጫ ኣይኮነን ዝበለ ኣምባሳደር ዑስማን ኣሕመድ ብጂኦግራፊን መሰል ጸጥታዊ ምዕባልን ዝቆመ ክብል ኣመልኪቱ ኣምባሳደር ዑስማን ኣሕመድ ዓብደልባሪ እዘን ሃገራት ራእየን ናብ ትካላት ፕሮጀክት ከምኡን ዘላቂ ናይ ረብሓ መርበብ እንተ ኣሰጋጊረንኦ ንርጋት ቀይሕ ባሕሪ ጥራይ ዘይኮነ ከረጋግጽ ንቀርኒ አፍሪቃ ካብ መድረኽ ውድድርን ግርጭትን ብምውፃእ ናብ መድረኽ ምውሃድን ሽርክናን ዘላቂ ምዕባልን ዘሰጋግር ሞዴል ይክኸውን ኢሉ መንግስቱ ኃይለ ማርያም ዛሬ ላይ ሀገር ጥለው ወደ ዚምባብዌ ሄደው እንኳን የቀይ ባህር መወሰድና ኤርትራ አሰብን ነጥቃ ወይ አልተጠቀመችበት ወይ አላስጠቀመችን እንዲሁ የግመል ውሃ መጠጫ አድርጋ በማስቀረቷ ዛሬም ድረስ እኚህ መሪ ያንገበግባቸዋል። በአንድ ወቅት ጋዜጠኛ ገነት አየለ ዚምባብዌ ድረስ ሄዳ መንግስቱ ኃይለ ማርያምን በጡረታ ቤታቸው ስለ ቀይ ባህር ጉዳይ ያላቸውን አቋምና ፍላጎት ጠይቃቸው እንዲህ ነበር የመለሱላት። እኔ ብሆን አሰብን መልሼ ወስደዋለሁ ብለው ቁርጥ ያለና ቆጣ ቆፍጠን ያለ አጭር መልስ መለሱላት። የኮሎኔሉ መልስ የደነቃት ጋዜጠኛዋ አሰብን ወስደዋለሁ ሲሉ ዓለም አቀፍ ሕጉን ጥለው ነው የሚወስዱት ስትል መስቀለኛ ጥያቄ ያቀረበችላቸው። የመንግስቱ መልስ የሚያስደነግጥ ነበር። ስሚኝ፣ ይህን ሁሉ ህዝብ የወደብ ለማኝ ከማድረግ የመጣው ይምጣ፣ የሚመጣውን እቀበላለሁ። አሰብ የኢትዮጵያ ህዝብ አንጡር ሀብት ነው። የራሳችን የነበረው ወደብ በኃይል ተወስዶ በኃይል ማስመለስ ነው። ያውም የነሱ ቆስቋሽነት መሬታችንን ወስደው ጦርነት ከከፈቱብን አጋጣሚውን መጠቀም ነው። ዓለም የፈለገው ማለት ይችላል። ቆራጥነት ነው የሚጠይቀው። የሚመጣውን ለመቀበል ዝግጁነት ያስፈልጋል ሲሉ መለሱላት። ወትሮም በቆፍጣናና ኮስተር ያለ ንግግራቸው የሚታወቁት ኮሎኔል መንግስቱ ኃይለ ማርያም ንግግራቸውን ቀጠሩ። አሰብ ምንም የማያጣይቅ የኢትዮጵያ አንጡራ ሀብት ነው። ዓለም አቀፍ ሕግ ላልሽው ማን ነው ሕጉን አልከበራችሁም ሊለን የሚችለው? አሜሪካን? እነሱ የሰው ሀገር በቦምብ ሲደበድቡ ዓለም አቀፍ ሕግን አክብረው ይመስልሻል? ኢራቅን፣ ዩጎዝላቪያን፣ አሁን ደግሞ አፍጋኒስታንን በቦምብ የሚያጋዩት የትኛው ሕግ ፈቅዶላቸው ነው? ደግሞ ይዞ መገኘት ነው። ምንም የሚያመጡት ነገር የለም። አንድ ሰሞን ሆይ ሆይ ቢሉ ቢንጫጩ ነው። ከዛ ሁሉም ነገር ያበቃል። ሳዳም ሁሴን አንድ ሰሞን የዓለም ሰይጣን ተባለ። ከዛ ኦሳማ ቢንላደን፣ ከዛስ ምንም። ኢትዮጵያ የራሷ የሆነው ሀብቷን አሰብን መልሳ ብትይዝ የአንድ ሰሞን ዜና ነው። በዛ ላይ አሰብ የአፋር ነው። በታሪክ አፋር ኤርትራዊ ተብሎ የሚታወቅበት ጊዜ ጨርሶ አልነበረም፣ ሆኖም አያውቅም። የአፋር ህዝብ ከኤርትራ ጋር ግንኙነት የለውም። በታሪክ በቋንቋና በባህል ግንኙነት ከሐረርጌ ከሸዋና ከወሎ ጋር ነው። ትስስሩም ከነሱ ጋር ነው። አካባቢውን ጣሊያን ወሮት በነበረበት ጊዜ የተባበሩት መንግስታት ድርጅት ኢትዮጵያ ቢያንስ አንድ የባህር በር ያስፈልጋታል የሚል መግባባት ነበር። ለዚህ ሁሉ ምክንያት መጀመሪያውኑ አሰብ መሄድ አልነበረበትም። አንድ ወርቃማ ታሪካዊ ዕድል አምልጦናል ሲሉ ስለ አሰብ ያላቸውን የቁጭት መልሳቸውን እዚህ ላይ አሰፈሩ። ዛዕባ ቀይሕ ባሕሪ ደጋጊሙ ዘልዕል ቀዳማይ ሚኒስትር ኢትዮጵያ አብይ አሕመድ መንግስቱ አፍደገ ባሕሪ ንምርካብ ዘለዎ ድሌት ደጊሙ ረጋጊጹሎ ያልተመረጠ መንግስት ዘይተመረጸ መንግስቲ ዘይተዛተየ መንግስቲ ብሸፈጥ ኢትዮጵያ ናይ ጂኦግራፊ እስርትን ክትኸውን ዝገበርሉ ቀንዲ ምኽንያት ያደረገበት ዋናው ኣብ ውሽጥና ዘሎ ስንፍና እምበር ድሌትን ረብሓን ኢትዮጵያ ደው ከብል ዝኽእል ኃይሊ ስለዝነበረ ስለዘሎ ስለዝህሎ ይኮነን ስለሚኖር አይደለም። أب أحمد كمودة كلتشحن عسران سلسن جميرو نزو بودا كالعلو زصنح خوينو فلا إثيوبيا بغلتشحن عسران 4 أفدق بحر نمركب مس سوماليلاند أكاتع سند كبتفر من الدحر أبقرنا أفريقيا زرق دبلوماسيا وطري إنا قد متصيل فلا مستا إثيوبيا مسلوان النت أفدق بحر نمركب كتقربو زصنحت قلباتن دبلوماسيا منقسقاساتن كم أواج كوينات تقطرو إرترا زنبرن زمدناتات كحرف فكير ويركب تعذبت دما إثيوبيا قدم 30 عامات كسبنا صنت إرترا أكل إثيوبيا زنبرت ودب عسب كتونن كم تدلي كقلتو تصنفوا مالو دحرتي بعسرت جعت 98 زنبره بينات إثيوبيا إرتران دوب معصاو كلتين هاجرات تحيزو إثيوبيا كودبات عسب كترحق كلا ودبات غربيت هاجر جيبوتي نقداوي منقسقاسات اتاون وصان كتقم صنيحان አላን ብዙሓት ኢትዮጵያውያንን ጎረባብቶምን አብይ አሕመድ ኣብ ዝተፈላለዩ እዋናትን መድረኻትን ዝህቦ መግለጺታት ምርኩስ ብምግባር ኣፍደገ ባሕሪ ንምርካብ ሓይሊ ከይጥቀም ዝብል ስጋኣት ከም ዝሓደሮም ይፍለጥ። እዚ ካብ ኤርትራ ብተደጋጋሚ ወቀሳ ዝገጠመ ኮይኑ መገዲ ሚኒስትር ዜና ኣብ ዝወሃቡ መግለጺታት ብዛዕባ ማያትን መሳኹቲ ባሕርን ዝመሳሰሉ ኣርእስታትን ዝተባህሉን ተባሂሉ ዝተባህለን እልቢ የብሉን ክብል ክነቕፎም ጸኒሕሎ أبجن إثيوبيا نزخونة هاجر وريرة أيتفلتن أب متساون أيكتجبرون يا كبلي تسمعن إثيوبيا أف أفريقيا أفدق بحر كاب زي بلن 10 هاجرات حنتو خوينا أب عالم 4 هاجرات
أفدق بحر يبن تقيح بحر قعد بنا كوي نعلنا كوي نبونا كوي رستنا كوي مربتنا كوي ولا كي أسمر ايربورت كو هس يوهانس ايربورت يبناره خون لو حزله ولا كي كاير مصاي سرح شعبيه جانا ابي نيرو او رزقنا شعبي نيرو سو كايمصو نغرن كايمصو كساب حجي دي تنكفنايو ብዙሕ ግዜ እውን ተዘርበሉ ናይ ባሕሪ ሃብትና እዩ ናይ ባሕሪ ሃብትና ተከፍና ክሳብ ሎሚ ክንደይ ሽሕቶን ኣብ ዓመት ንገፍፍ ካብቲ ዘለና ዓሳ ማይግሬቶሪ መብዛሕትኡ ካብ እንዳ ውቅያኖስ ዝመጽእ እዩ ኣብ ገማግምና ናብ ማያትና ዘሎ በዝሕ ከባብ ካልእ ከባቢታት ናይ ቀይሕ ባሕሪ ዘሎ እዚ ጸጋታት እዚ እናሃለዎ እንከሎ ብግቡእ ከነማዕብሎ ኣይከኣልናን ተገብረ ፈተነታት ክሳብ ሕጂ መራኽብ ተምጽእ ክንደይ ትገፍፍ ናይ ዕዲ ናይ ጢዖ ናይ ገላዕሎ ማርሳታት ተመስሪቱ መስርሕ በረድ ዘለዎ መዝሓሓሊ ዘለዎ መኸዘኒ ዘለዎ የለን ሎሚ ምሪቱ እዩ እቲ ከባቢ ከይትካ ክትሪኦ ኣብኡ ዘሎ ኣገልግሎታት መሰረታዊ ናይ ማይ ናይ ኤሌክትሪክ ናይ መጓዓዝያ ናይ መሳለጥያታት ዝበሃል ስለዘየለ ትክህሎት ግን ኣሎ ክሳብ ሕጂ በትሽዑ በተቀደም ተገብረ ገምጋም ማለት እዩ ስቶክ አሴስመንት ግበር ከሎ ካብ 80,000 ክሳብ 120,000 ቶን ይበጽሕ እዩ እቲ ዘሎ ክህሎት ዝበሃል ነይሩ በብዓይነቱ ዝበዝሕ ምናልባት ሃይ ቫልዩ ከይከውን ይኽእል ግን ብድምር ክሳብ ክንዱ ዝኸይድ ነይሩ ዓመት ክንደይ ክንገፍፍ ክኢልና ኢልና ብዙሕ ክንዛረብ ንኽእልና ናብኡ ናብ ታሪክ ምምላስ ግን ዘድልየልና ስለዘይኮነ ከም ብሓድሽ ትዝድለ ታሕተ ቅርፂ ተዋዲዱ ለድልና ኤሌክትሪክ አገልግሎት ተማሊኡ ናይ ማይ አገልግሎት ስለዘይ የጸግመና ነቲ ፍርያት ከነዕብዮ ክንክእል ኣለና ድምር ናይ ዚኦም ናይ ሕርሻን ናይ ሃብቲ ባሕርን ጸጋታትና ናዕበይና ንኸይድ ቁጠባ ማለት ዓብሎ ቁጠባ ይዓብሎ በቲ ቀዲመት ተቐስኮ ምናልባት ተደጋጋሚ ክዝረበሉ ጸንዐ ውሕስነት መግቢ ከምዚ ካብ ኢደና ኣብ ኣፈይ ጥራይ ክበልዕ ማለት እዩ ኣብ መወዳእታ ውሕስነት መግቢ ከም ፍልስፍና ወይ ተቐቢልና ይንፈልጥና ቀይ ባህረኞች ነን ኢትዮጵያና ቀይ ባህር በታሪክ በደም በሃይማኖትና በጂኦፖለቲካ የተጋመዱ ፈጽሞ ሊነጣጠሉ የማይችሉ የአንድ አካል ሁለት ገጽታዎች ናቸው ታሪካችን ስልጣኔያችንና የዘመናት ታላቅነታችን ምስጢር የተቀበረው እዚሁ ስትራቴጂካዊ የውሃ አካል ውስጥ ነው አዎ እኛ የቀይ ባህር ህዝቦች ነን ቀይ ባህረኞችም ነን ቀይ ባህር ለኢትዮጵያውያን መልክዓ ምድር ብቻ አይደለም የህልውናና የክብር ጉዳይ ነው በቅዱሳት መጻሕፍት ስሙ ከኢትዮጵያ ጋር የተሳሰረው ይህ ባህር የእስልምና እምነት ተከታዮች ፍትህ ወደ ሞላበት ሀገራችን ሲሰደዱ በሰላም የተሻገሩበት የመከራ ጊዜ መሸሸጊያ የፍትህ በርና የእምነት ድልድይ ሆኖ ያገለገለ ታሪካዊ መድረክ ነው ኢትዮጵያ ከዓለም 4 ታላላቅ ሀያላን መንግስታት አንዷ ለመሆን የቻለችው ቀይ ባህርን ማስተዳደር በመቻሏ ነበር የኢትዮጵያ ነገስታት የአዶሊስን ወደብ በመቆጣጠር የዓለምን ንግድ ሰላም አስከብረዋል አጼ ካሌብ ታላቁን ሰራዊት በማሰለፍ ባህሩን አቋርጠው በመዝመት የቀጠናውን ደህንነት አስጠብቀዋል እኛ የባህሩ ተጠቃሚዎች ብቻ ሳንሆን ታማኝ ዘብና ፈርቀዳጆች ነን ዛሬ ቀይ ባህር የዓለም ሀያላን ፉክክር ማዕከል በሆነበት ዘመን 130 ሚሊዮን ህዝብ ያላት ሀገራችን ከባህሩ መገለሏ የተፈጥሮ ህግንም የሚቃረን ነው የነገው የሀገራችን የብልጽግናና የህዝባችን አሸናፊ ስነ ልቦና እውን የሚሆነው ወደ ተፈጥሯዊ የባህር በራችን ስንመለስ ነው ታሪካችንን እንወቅ አቅማችንንም እንገንባ እንኳን ኤርትራን የሚወሩበትን ሊወሩ የፈለጉበትን ምክንያት ትክክለኛ ምክንያት እንዲተፋ ሆነ ምክንያቱም ለቀሪው የኢትዮጵያ ህዝብ ኤርትራን ለመውረር የተዘጋጁት ለኢትዮጵያ የባህር በር መማስገኘት ነው የሚል ሽፋን ልባስ ሰጥተው እሱን ለማጋለጥ አንጀታችን እስኪወርድ ስንጮህ ነበር አሁን መድከም አይጠበቅብንም አብይ አህመድ ራሱ ባረንቱ ይባላል ኦሮሞ ነው የኦሮሞ ሀገር ነው ኤርትራ ብሎ ተነስቷል ስለዚህ ኤርትራን የሚወሩበት ግልጽ ምክንያት ታውቋል ኤርትራውያን በተለያየ ምክንያት ሻቢያ በሰራቸው ፋውሎች የተነሳ ነው አብይ አህመድ ወደ ኤርትራ ጦር አዘምታለሁ የሚለው ብለው የሚያስቡ የሻቢያ ተቃዋሚዎች ነበሩ እነዚህ ለዘላለም ጆሮአቸው እንዳይሰማ ደንቁረው ካልሆነ ከዚህ በኋላ ከአዲስ አበባ ከ4 ኪሎ እነሳለሁ የሚለው የኦህዴድ አገዛዝ አስመራ የሚመጣበት ምክንያት ኤርትራዊነት መኖር የለበትም ብሎ ያመነና ኤርትራውያን ትግሬኛ ተናጋሪ እና ደግሞ ዜግነታቸውም ኤርትራዊ ሳይሆን ኦሮሞ ናቸው
መሬቱም ህዝቡም ኦሮሞ ነው ብለው ሰይመው ነው ወደ ኤርትራ ዘምታለን ያሉት። ይሄ የኔ ትርጉም አይደለም። አብይ አህመድ በይፋ መጥቶ የተናገረው ነው። ኤርትራ ከሰት መጋሊ ጉዶ ተኩ መቃንሺ ባሬንቱ እንት ዋይ ቦርናፍ ባሬንቱ ማል ቤኩፍ መቃመው ጋሰኒ ጅጅራማ አሲቲ ጋፍሌን ኡመን ኦሮሞ ቀበቴቲን ቀብሳ ቱሬ ከምቱ ዴ ቢታ ምርክ ፉንዱረ ዱባ ኢላሉ በርባቺሳ ሚቲ ኦሮሞን ጉቱማት ብሊሶሜር ፔሬድ ያውም በአማርኛው ላይ ይሄንን አላው በኦሮምኛው ላይ የኦሮሞን ህዝብ ያነሳሳልኛል ብሎ ሲያስብ ይሄንን ነው ያለው። ስለዚህ በየትኛውም ሀገር በየትኛውም ቀጠና በየትኛውም ቦታ የአካባቢ ስያሜዎች ከኦሮምኛ ቃል ጋር የተያዙ ከሆነ ሳይውሉ ሳያድሩ እነዚህን ስያሜዎች መለወጥ ምርጫ የሌለ ጉዳይ ነው። ምክንያቱም ስያሜው ተመሳሳይ በሆነ ቦታ ሁሉ መተን እንዋጋለን የሚሉ እብደት ውስጥ ያሉ ሰዎች 4 ኪሎን ተቆጣጥረዋል። ስያሜውን በተመለከተ በትላንትናው የተጠየቅ ፕሮግራማችን ላይ ከሽሜ ጋር በደንብ ይደንበታል አንስተነው ነበረ። ስለ ቡታጅራ አንስተን ተነጋግረናል። አንድ ሽፍታ እዚህ ጋር አለ የለም ተብሎ ለመጠየቅ ይቀርብ የነበረ ስያሜ ቡታጅራ የኛ ነው ብሎ የሶዶ ጉራጌን ለማዋጥ ምክንያት አድርገው መጥተዋል። አዲግራት የሚለውን ስም አዲጋራ ነው ወስነው በቃ ይሄ ነው የኛ ነው ብለው መጥተዋል። ጎጃም መጥቶ እኮ ባሶ ሊበን ይላል። ምንድነው ና ተርጉመው ብትለው የኦሮምኛ ትርጉም ሰጥቶ ይሄንን ፈተፈተላለው ሊል ነው። በስደትና በወረራ መጥቶ የነበረ ጎሳ በወረራና በስደት የነበረበትን ቦታ የከሌ ጎሳ እዚህ ጋር ነበር የከሌ ጎሳ እዚህ ጋር ነበር ሲል የነበረ ሲሸነፍ ለወረራ የመጣህነ ተብሎ በለበቅበል ምጭ ተገርፎ በየእስር ቤቱ መግባትና ወራሪነ ተብሎ መባረርም ለወረራ ስለመጣ የነበረበት አካል አገረ መንግስት የሚገነባው በዚህ መንገድ ነውና ናሂድ ናግባ ናውጣ እንለውም ብሎ የአገረ መንግስት ግንባታ የሚያቅ ህዝብ በመታገሱ ምክንያት ዛሬ የወረራ ዛሬ የመገደያ ምክንያት ሆኗል። አልፎ ተርፎ በመሪ ደረጃ መጥተውበታል። እደግመዋለሁ እነ ኮሎኔል ገመቹ አያና ጎንደር ባለቤት አለው ነው ያሉት። ጎጃም ባለቤት አለው፣ ወሎ ባለቤት አለው። ኢትዮጵያ ለሺህ ዘመናት ያስተዳደረችውን በባለቤትነት የያዘችውን ለራሷም ለከባቢውም መጠቀሚያ ያኖረችውን ቀይ ባህር ያልተመረጠ መንግስት ያልተወያየ መንግስት በሸፍጥ ኢትዮጵያን የጂኦግራፊ እስረኛ እንዲያደርግ ያደረገበት ዋናው ምክንያት በውስጥ ያለን ስንፍና እንጂ የኢትዮጵያን መሻትና ጥቅም ማስቆም የሚችል ኃይል ስለነበረ ስላለ ስለሚኖር አይደለም። ሁልጊዜም ጥቅማችን አሳልፈን የምንሰጠው ስንገነባ ያልነበሩ ስንሿኮት ስንጣላ የሚያንዣብቡ አሞሮች ስላሉ ነው። አሞራ ሲታረድ ይመጣል፣ ሲገነባ የለም። ህዳሴን ስንገነባ እኛ ጋር ያልነበሩ፣ ከተሞቻችን ሲያሸበርቁ እኛ ጋር ያልነበሩ፣ ልማት ስንጀምር እኛ ጋር ያልነበሩ፣ እርስ በርስ ስንጨቃጨቅ ግን ከየት መጡ ሳይባሉ ጥይት ሲያቀብሉ ብር ሲያቀብሉ በሚዲያ ፕሮፓጋንዳ ሲያደርጉ ይታያል። እጅግ የተከበረው የኢትዮጵያ ሕዝብ አንድ ነገር ልብ እንዲል እፈልጋለሁ። ምንም ጉዳይ በውስጥ ቢያከራክረን፣ ምንም ጉዳይ በውስጥ ቢያጨቃጭቀን እንዲህ ባለው መድረክ መነጋገር፣ መወያየት፣ መፍታት ስለምንችል ለሌሎች ኃይሎች ጥቅም የኢትዮጵያን መሻት የኢትዮጵያን ብሔራዊ ፍላጎት
አሳልፈን የምንሰጥ በታሪክ ውስጥ እንክርዳድ ሆነን የምንታይ ዜጎች ላለመሆን እያንዳንዳችን ጥረት ማድረግ ይኖርብናል። በኢትዮጵያ ሰማይ ላይ ለሚያንዣብቡ አሞሮች ያለኝ መልእክት ከብቱን መርጠን የምንገዛ እኛ ነን። የቅርጫውን ባለቤት የምንወስን እኛ ነን። ኢትዮጵያን የቀይ ባህር አክሰስ ያሳጣው ውሳኔ ማን ወሰነው? ካቢኔው ይሆናል ብለን የካቢኔውን ዶክመንት ብናገላብጥ የለም፣ ካቢኔው አያውቀውም። አይ የለም ምክር ቤት ይሆናል የወሰነው ብለን ብንወስን ምክር ቤቱም አልነበረ፣ ምክር ቤት አያውቀውም ውሳኔው። የለም የኢትዮጵያ ሕዝብ ሪፈረንደም ወስኖ እንዳይሆን እንዳይባል ነበርን እኛም ያኔ። የኢትዮጵያ ሕዝብ ያልወሰነው ተወካዮቹ ያላዩት ቢያንስ ካስፈጻሚ ካቢኔ ያላየው ውሳኔ ማን ወሰነው? ማጣትንም ያክል ነገር ያጣንበት መንገድ ህጋዊነት ችግር እንዳለው ማሳያው ተቋሞች አልገቡበትም። ካቢኔው አያውቀውም። አንድ ገጽ ወረቀት ማግኘት አልቻልንም። እንዴት እንዳጣ ነው የሚያስረዳ እና ህዝብ የማያውቀው ፓርላማ የማያውቀው ካቢኔ የማያውቀው የኢትዮጵያን የባህር አክሰስ ውሳኔ የሚያሳጣ ነገር የወሰነው ማን ነው የሚል ጥያቄ ማንሳት እንዴት ስህተት ሊሆን ይችላል? ካለኝ ነገርን ከሌለ ግን ይሄ ጉዳይ ይሄን አንስቶ እንደ መድፋት አይደለም፣ የህልውና ጉዳይ ነው። ማን ወሰነው? ይሄ ነው ጥያቄው። እዚህ ጋር ሁለት ችግሮች አሉ። አንደኛው የተዛባ ትርክት ውጤት ነው። የሚገባንን መጠየቅ ነውር አድርጎ የሚያስብ የሚገባንን ማንሳት ትክክል አይደለም ብሎ የሚያስብ እሳቤ፣ ይሄ ደግሞ የትርክቱ ውጤት ነው። አናም ሳይን ራራይን ገጽውን ከይድ ኸደ ጸጋም ይብለይ አብዱ ሐለፈ 10 ዓመታት ቀጻል ንሰማሲ ኩሉ ሪእቶ ትብላ ይትኸልና ግን ታገደሰና ኢልካ ገዲፍካ ትኸይድ ነገር አይኮነ ከምኡ ክንገብር ንኽእል ዲና ኣፎርድ ንገብሮ ንኽእል ዲና ደለ ይኹን ዘረግ ንሕና ከምደሴት በይንና ክንምዕብል ንኽእል ኢና በይንና ርግኣት ከነውሕስ ንኽእል ኢና ንኣቶም ጉዳይ ይምልከተናን ክንብል ኣይንኽእል ኢና ናይ 60-70 ዓመታት ምዕባለ ኣብ 3 ወለዶታት ትረአናዮ ብቐጥታ ምስ ናይ ኢትዮጵያ ኩነታት ተኣሳሰረ እዩ። ምስ ህዝቢ ኢትዮጵያ ብሰላም ብሕውነት ብምትሕብባር ምክብባር ክነብር እንታይ ጎድለና? ንኹሉ ሓንቲ ጎድለና ነገር የለን። ቅድሚ ዝኣገረ ግን ርግኣት ናይ ኢትዮጵያ ክውሰን ክኽእል ኣለዎ። ርግኣት ናይ ኢትዮጵያ ከዓ በዚ ዝረኣናዮ ናይ 3 ወለዶታት ተመክሮ ንብሎ ክኸይድ ዝኽእል ኣይኮነን። ናይ ሃይለ ስላሴ ስርዓት ነይሩ እሞ እንታይ ጸልዩልና እንታይ ኣምፅኡ ሽዑ ዝነበረ ፍልስፍናታት ሽዑ ዝነበረ ተሓሳስባታት ብብዙሕ መንገዲ ተብሎ ትኽእል ግን ካብ ዝኾነ ካልእ ህዝቢ ኣብዚ ከባቢ ብናይ ኢትዮጵያ ኩነታት ብቐጥታ ተጸልዎ ህዝቢ ኤርትራ እዩ። ዕድሉ መጻኢ ወለዶታት ዝጸሉ ዝመጽእ ምዕባሌታት ኣብ ዝሓለፈ 80 ዓመታት ዝረአናዮ ኣብ ኢትዮጵያ ብዘሎ ኩነታት እዩ። ናይ ሶማል ኩነታት ኣይጸልወናን እዩ፣ ናይ ጅቡቲ ኩነታት ኣይጸልወናን፣ ናይ ሱዳን ኩነታት እውን ኣይጸልወና። ካብኡ ናብኡ ግን ብቐጥታ ንኩነታትና ዝጸሉ ኣብ ኢትዮጵያ ዘሎ ምዕባሌታት እዩ። ቅድሚ ካልእ ሕርያታት ናይ ወፃኢ ፖሊሲታት ከዓ ቅድም ቀዳድም ኣብ ኢትዮጵያ ርግኣት ክመጽእ ኢልና ክንሰርሕ ሲ ባህርያዊ ሕርያ እዩ። ባህርያዊ ሕርያ ካብኡ ዝዓቢ እንታይ ካ ትብሎ የለን። ንሱ ሕጂ ብግብሪ ከመይ ጌርካ ተተግብሮ ብግብሪ ከመይ ጌርካ ትሰርሖ ከምቲ ቅድም ዝቐረበ ሕቶ ብዛዕባ ኣብ ኢትዮጵያ ክመጽእ ዝኽእል ምዕባሌታት ዘለና ትፅቢት እንታይ እዩ? ምስኡ ከመይ ጌርና ንዋሳእ? ሲናርዮታት እንታይ ይመስሉ? ንሕና ንጡፍ ተበግሶ ኸ እንታይ መልክዕ ክሕዝ ኣለዎ? ናህሩ እንታይ ክኸውን ኣለዎ? ኣነ ባህርያዊ ኣብ ሞጎት እዩ። ብኡ መጠን ክንሰርሕ ክንክእል ስለ ዘለና እዚ ሕጂ ዝገበርናዮ እውን ኣዕጋቢ ስለ ዘይኮነ ካብኡ ብዝሓየለ መንገዲ ክንሰርሕ ከም ዘለና ፈሊጥና ክንዋሳእ ከም ዘለና ጥራይ ምግላፅ ኣኻል ይባህላ ድሊ ብፍላይ ኣብዚ ኣጋጣሚ እዚ ገጥኢና ንሕና ረብሓ ኢትዮጵያ ከም ዘይትበታተን ኢና ክንገብር። ኢትዮጵያ ንኸይትበታተን ከይትገማማዕ ወያነ ዳግም ኣብ ስልጣን ከይመጽእ እዚ ኣነ ናተይ ትምኒት ናተይ ድልየት ናተይ ዝኣምኖ
መንግስቲውን ዝኣምናሉ ኢለ ዝኣምን ኢትዮጵያ ከም ትቀስን ምግባር ቀሲና መጀመርታቲ ክንፈልጦ ዘለና መትከላት ኣሎ ሱድማ እንታይ እዩ ሓደ ምትሕጋዝን ዘይምትሕጋዝን ምሳብ ኢትዮጵያ ዘሎ ሓይልታትን ህዝብን ከም ኣማራፂ ወይ ከም ምርጫ ከም ክትገድፎን ክትገብሮን ትኽእል ጌርካ ክውሰድ የብሉን ንሕ ግዜ እንታይ ዝብል ንሕና እንታይ ገደሰና መለገልመለ ዝበሃል ዘረባታት ኣሎ እዚ ትገድፎ ወይ ትወስዶ ምርጫ ኣይኮነን ስለዚ ምስ ኢትዮጵያ ክንተኣሳሰር ኣብኡ ክንሰርሕ ነቲ ኩነታት ክንፀልዎ ብኡ ክንፅሎ ዘይሕለፍ ነገር ከምዚ ብዛዕባ ሱዳን ክንዛረቦ ንኽእል ካልእ ፍልይ ዝበለ እሱ ኢትዮጵያ ከዓ ድላያ ትኾን ኢልና ከምዚ ንዓና ዘይትምልከተና ገዲፍና ከይዳ ንኽእል ኢና ስለዚ ንሱ ስለ ዝኾነ እቲ ኩነታት ከነምልጠሉ ካ ንኽእል ኢና ኢትዮጵያ ተማዕቢላ ፅቡቕ ናይ ብሓቂ ማዕብል ድሕር ክኢላ ንዓና ናይ ሓዋሩ ረብሓ እዩ ስለዚ እዚ ሓቂ እዚ ተረዲእና ክንሰርሕ ክንክእል ኣለና እዚ ሓቂ እዚ ድማ ለውጢ እናርአና ንኸይድ ኣለና ነዚ መሰረታዊ ኩንነት ትማሊ ዝነበረ ሎሚ ዘሎ ምናልባት ዝያዳ ዝተወሰኾ ነዚ ዓይኒ ዝኽሪኦ ከለና ኩነታት ናብ ዝመፅኡ ዝኸይድ ኣሎ ካብ ዕላማ ካብ ፕሮግራም ካብ መደባት ናይ ርሑቕ ናይ ቀረባ ኣብ ጭቡጣት ነገራት ክንዛረብ እንተኮይና ህላዌናን ናይ ህላዌና ትርጉምን ኣብ እዛ ሃገር እዚኣ ዝመፅእ ልምዓት ናይ ልምዓት ለውጢ ዕብየት ናይ ቁጠባ እዩ ካልእ ትርጉም ክህልዎ ኣይኽእልን ኤርትራ ካርታ ናይ ዓለም ስለ ዘላ ኤርትራ ባንዴራ ስለ ዘንበልበለት ትርጉም ኣለዋ ኤርትራ ኢልካ ክትዛረብ ኣይትኽእልን ሓቂ እሱ መሰረታዊ ነገር እዩ ልኡላውነትካ ምርግጋፅ ናፃ ምዃን ሓራም ምዃን መሰረታዊ ጉዳይ ግን እዚ ንበይኑ ጥራይ ትርጉም ኸውን ሓደ ባንዴርኡ ዝሰቕለ ኣብ ካርታ ናይ ዓለም ዝኣተወ ህዝቢ ጠሚ ዝሓድር መነባብሩ ካብ ግዜ ናብ ግዜ እናኸፍአ ዝኸይድ እንድሕር ኮይኑ ሃገር ህዝቢ ኢሉ ክዛረብ ኣይኽእልን ከመይ ጌርካ ንኢትዮጵያ ኣሐይልካ ፓርቲ ናይ ኢትዮጵያ ከም ትኸውን ኣነ ንምጅሃር ኣይኮነን ዝዛረቦ ዘሎ ክንፈልጦ ዘለና ሎሚ ዝመፅእ ኣይኮነን እዚ ካብ ቅድመ ትሒዙ ዝመፅእ ሰብ ግን ይርስዖ ኣብ ዝዕብዕብዕ ዘይብሉ እንታይ ኢና ንገብር ንሕና እሞ ኣነ ንኩሉ ሰብ ክብሎ ዝደሊ ብፍላይ ኣብዚ ኣጋጣሚ እዚ ገጥ ኢና ኤርትራ ከመይ ጌራ ከም ብሓድሽ ናብ ኢትዮጵያ ክትምለስ ነቲ ዝፍፅም ዘሎ ኣካል እዩ ዝግደፍ ንማንም ዝግደፍ ኣይኮን ሓደ ሰብ ኣብ ኒውዮርክ ኮይኑ ወይ ኣብ የቀይ ባህር ጉዳይ የቀይ ባህር ጉዳይ እንዴት የኛ ሆነ እንዴት ከኛ ሄደ ምርምር ይፈልጋል እንዴት ማግኘት እንችላለን እንዳናገኝ ምን ያክል ሰው ይፈልጋል እንዴት አድርገን ነው የምናሳካው ብዙ ስቃይ ይፈልጋል አትሊስት ግን ኢትዮጵያውያን ያስፈልገናል ላይ መግባባት አለባቸው በዚያ ምክንያት እኮ ነው መከራ የምናየው ማዳበሪያ እኛና ኬንያ ገዝተን ኬንያ ናይሮቢ አድርሰው የሚሸጡበት ዋጋና እኛ ኢትዮጵያ የምናመጣበት ዋጋ አንድ ሊሆን አይችልም ነዳጅ እኛና አንዱ ጎረቤት ሀገር ገዝቶ ሊሆን አይችልም ፕራክቲካሊ እያየ ነው መከራው ችግሩን እያየ ነው ይሄ ጉዳይ እኮ ያስፈልጋል ብሎ ለማሰብ እንዴት ኢትዮጵያውያን ያውም ሚዲያ ላይ የምናወራ ሰዎች እንቸገራለን
ስናሳካው መዋጋት የለብንም ሰው መሞት የለበትም ምናምን አካባቢ ዲፍረንስ ይኖር ይችላል። አስፈላጊነቱ ላይ ግን መለያየት ተገቢ አይመስለኝም። ዛሬ የኛ የሆነውን ቀይ ባህር መልሶ ለመጠየቅ የሚሰጋ የሚጠራጠር ትውልድ መፈጠሩ የስነ ልቦና ስብራት አካል ነው። አንችልም ብሎ ነው የሚያስበው። እኔ ላረጋግጥላችሁ እወዳለሁ፣ ኢትዮጵያ ትችላለች። የዛሬ 155 ዓመት ስዊስ ካናል በጀግኖች ልጆቻቸው መስዋዕትነት ያሳኩ ሰዎች ዛሬ እፎይ ብለው በአመት በትንሹ 10 ቢሊዮን ዶላር ላፍ ያደርጋሉ። ስዊስ ካናል ሲሰራ እዚህ ኢትዮጵያ ውስጥ ወይም ደቡብ አፍሪካ ወይም ናይጄሪያ የሞቱ ሰዎች ነበሩ። ሰው ይወለዳል፣ ይሞታል፣ ግን ታሪክ የላቸው። ስዊስ ካናል ሲሰራ እየሰሩ በሐሩር ምክንያት፣ በምግብ እጥረት ምክንያት፣ በመድኃኒት እጥረት ምክንያት የሞቱ ሰዎች ግን ዛሬም ታሪካቸው ሕያው ነው። ከእኔና ከእናንተ መካከል የማይሞት ኢተርናል ላይፍ የሚጎናጸፍ አንድ ሰው የለም። እኔም እናንተም ሟቾች ነን። የማይሞት ታሪክ ሰርቶ የሞተ ሰው ለዘላለም ስሙ በትውልድ መካከል የሚተላለፍ ስለሚሆን ኢትዮጵያን የሚያክል ሀገር ኢንካፕሱሌትድ ሆና ለልጆቻችን መሸጋገር አለበት ብሎ ማመን ተገቢ ሐሳብ አይደለም። ተገቢ ሐሳብ አይደለም። ይሄን ለማሳካት ውጊያ፣ ግጭት ያስፈልጋል ብለን አናምንም። ለዚህም ነው ለ5 ዓመታት ስንለማመጥ የነበረው። አሁንም በሰላም በዓለም ሕግ መሰረት ኢትዮጵያን ከዘጋት በርና ድሃ ካስባላት መጠሪያዋ መገላገል አለባት ብለን ስለምናምን በየትኛው መድረክ ከኢትዮጵያ ጋር በሰላማዊ መንገድ ለመነጋገር የሚፈቅድ አካል ካለ እጃችን ከምን ጊዜውም በላይ የተዘረጋ ነው። ነገር ግን ኢትዮጵያ የጂኦግራፊ እስረኛ ሆኗ ለዘላለም ትኖራለች ብሎ የሚያስብ ኢትዮጵያዊ ካለ እርሱ የሞተ ነው።